سلام كبرات تخاتل تليلو تي في خميس أني حكم تمليسنا مزينا كمالنا حدش حابر تحزنا يا أب تجراي تعمي تجراي بايزوين أبي جزءاتهم سبات تعيز خوان زل زخونتات أنا تعمي نبزحات تجارو سكفتافة إيرلو تي عصر تحمش تطري زحالف عمت نسو كيدقم سكفتاتات هالو أبزحات تجارو اندحر داري أخمته وساننا عصر تحمش تطرنا إذا حلف عمت ما فنك على منجستي استخايدلو سراوي تجراي أبكل تستخفللو تجراي أب تحت شعبية ملو بملو استقرنتلو تجارو لؤخاتناي هو حات دقفته هو حات تقاومته هو حات سألعته هو حات قال ملنا تبهله بقى تجراوي أب حدث نبرة تجراويسي زتباتاتنولو تجارو زتباتاتنولو عمد كويني حليفو زحلف زلو حجي نعوس عيبو حجي خات مالي أب أكسم هو حات إزاز شعبية تقبيلات إزاز شعبية خت تكبر نشعبية خت حجوس تجارو كتتفق داقماي أب آخبا وعيلة حديرة وسانة وسينالا أب تجراي بتعمي حدا جنيا زخنا خناتات كجاتم تخولتات هالو وسيناتو زلا هو حد كأ حدا جنيايو فخران كمستري وزلهم فخران مجوع بعن بقى مع التهديد وعلنا نحضر يبلنان تخونتات بتلوخ في السمالو جزياو من محدار قال ملنا تفعلنا هنكيد يبلنان كاب بوليتيكا إثيوبيا تقللنا كاب تجراي ون كنت أفي يبلنان كنقلل يبلنان هو حد زي بالله تجراي جدل تقطو زو سانتات وسينا الله هو حد زين بعلومة فنك على منجسي بريتوريا أفريسوس جزياو من محدار تجراي ما فنك على منجستي جيروس سراوي تجراي أب كل التخفافيلوس من إسي تجراي كاب تجراي أباريروس مهورات تجراي أب إسربية أتيوس تجراي معندري شعبية جيروس هنجز بهالو مسريتو تجارو بسلام وفيرم بسلام كياتو سريحه هو حد حجخا كال نايكوينات ويكال ما فنك على منجس ما هجي زانا حجي ما فنك على منجس حسيبات هذا هو حد مجم فيدرال منجس سقيدي ريانيو تادس وردون زوسنا إزمسل بتعم إزتات على بتجراي كال تي كابت مال جميرو حساب لومي هو حد زكايدتون مسوته تحيزو استمحال على فوسانن مدلاوات نايكويناتن مفنك على منجستن تأزازات شعبية متكبارن زبل أب تجراي لأخت شعبية تقبلو تجراي كاب إثيوبيا فليو بعصوان كبان نتجراي أب حدا قاعد يزول حيله هو حد أب أقسم ككايدو زقناي أخيبا لو ممشت زازي مولو بز مسرت بريتوريا فريسي منجستنا نابز نبري ملس بريزيدنت جزياو من محدار تجراي حاويسو كقيرن بيت مخرخ ملسن زبل وسانه حدا جنيا زخونه أما حلالي فله هو حد علوا مالتي زي علوا منجستي كابتو كله ما أكلاي كوميتي 4 تراي تقاومو حدا دما دمص تعقبو تباهيلي زغلص زلو خلت دم حدا ادنو نز صعيبو اززت ارمنا هوحات ناب اكسوم استصوعو خوينم نتو وسانه تفصامن مغبار اخيبا خكايدو مخانم تفليطلو نز صعيبو غزياو ممحدار تግራይ مغلص خوصن حق خخبرن تصبيت يغبر ما اكلاي كوميتن نبار عقم نبر هوحاتن غزياو ممحدار تግራይ تادسه ورده بحيل توجيدو قدم خوينات زنبره ممحدار كملس هوحاتنا ملؤ كوينات كتاتو بابزح دمصي 39 دغاف 4 تقاومو اوكي كلتا تا دمص تعقبو وسينو مالو مالتي كمت زغلصنا يدما صباح نغهون عزز سراويت هوحات تئزاز كوينات كوهابم ناب اكسوم اتيكم حدور زبل قطين تئزاز توهيبوم اب غعزو مهلاوم يغلصالو سلازي نزناي شعبيا دليت جن
ግን ድማ ውሳነ ህወሓት ኣዘዝ ሰራዊት ህወሓት እንተ ተቀቢሎሞ ወድ ማርያም ኪልዓው ኣብ ትሕቲ ባህላውያን ጀነራላት ህወሓት ዘለኻ ዕጡቕ ትዲኤፍ ነበር ህይወት ካድሕን ውፃእ ካብ ትግራይ ተኣለ ህወሓት ወሲናቶ ዘላ እትረፍና ዓኻብ ኢዳ ዘለኻ ወተሃደር እቲ ዘይዕጠቐቶውን መውፅእ የብሉ ስለዚ ነብስኹም ኣድሕኑ ኣብ ትሕቲ ባህላውያን ጀነራላት ህወሓት ዘለኹም ቁርብ ቁራቦ TDF ነበር ተኣለዩ ጽባሕ መውፅእ የብልኩም ንዓኹም ሒዛ ነታ ኣብ ትግራይ ዘወን ዝብል ዘሎ ስራሕ ሰኣነን ትምህርቲ ኣልቦ ኮይኑ ዘሎ ትምህርትታት ተዓጽይዎ ዘሎ ብህወሓትን ነዚ ኩሉ ገፊፋ ትእዛዝ ሻዕብያ ክትፈጽም ናብ ኩናት ክትኣቱ ወሲና ሓዲራላ ጽባሕ ካኻለ ውሳነ ክትውስን እያ ማለት እዩ ናይ ኩናትን መፈንቀለ መንግስትን ትእዛዝ ንምቕባል እዮም ኣዘዝ ሰራዊት ህወሓት ናብቲ ናይ ኩናት ውሳኔታት ክውሰነሉ ዝቐነየ ከተማ ኣክሱም ብህፁፅ ተፀዊዖም ዘለዉ ማለት እዩ ህወሓት ብዶክተር ደብረጽዮን ዝምራሕ ዝነበረ ናይ ቀደም ክልላዊ መንግስቲ ስልጣን ከረክብ ወሲኑ ተባሂሉን ብሓደ ሓደ ይግለጽ ክሳብ ክንደይ ሓቅነቱ ኣይደኖ ካብቲ ማል ንግሆ ጀሚሩ ኣብ ኣክሱም ኣኼባ ኣዋጅ ኩናት ከሳልጥ ዝጸንሐ ህወሓት ሎማ ኣማሲኡ ዋዕልኡ ዝዛዘመ ኮይኑ ብውዕል ፕሪቶሪያ ዝተጣየሸ ግዝያዊ መምሕዳር ትግራይ ዘመነ ስልጣን ኣብቂዑ ቅድሚ ኩናት ትግራይ ዝነበረ ብሄራዊ ክልላዊ መንግስቲ ትግራይ ስልጣን መንግስቲ ክርከብ ብኣብዝሓ ድምፂ ከም ዝወሰነ እዩ ዝግለጽ ዘሎ እዚ ድማ መፈንቀለ መንግስትን ትእዛዝ ሻዕብያ መፍጻምን ይበሃል እቲ ውሳነ ከምቲ ዝገለጽናዮ ብ39 ድጋፍ 4 ተቃውሞን 2 ድምፂ ተዓቅቦን ከም ዝጸደቐ ዝፍለጥ ኮይኑ ላዕለዎት ኣዘዝ ሰራዊት ህወሓት ትእዛዝ ኩናት ክቕበሉን ብዛዕባ እቲ ውሳነ ናይ ህወሓትን ንዕኦም ዝምልከት ተልእኾ ናይ ኩናትን መብርሂ ክወሃቦም ናብ ኣክሱም ተፀዊዖም ኣለዉ ከምዚ ክንገልጾ ፀናሕና ማለት ጽባሕ ድማ ንምንጅማር ኩናትን መፈንቀለ መንግስቲ መዓስ ከም ዝካየድን ትእዛዝ ሻዕብያ ንምኽባርን ዝብል ሓበራዊ ኣኼባ ክግበር እዩ ኣብቲ ናይ ሓባር ኣኼባ ነቲ ውሳነ ዘይድግፉ ላዕለዎት ኣዘዝ ሰራዊት ትግራይ ካብቶም ድምፂ ተዓቅቦ ዝገበሩን ዝተቃወሙን እንተ ኣገዲዶም እንተ ለሚኖም እንተ ኣፈራሪሖም ውሳኔኦም ክኽልሱ ወይ ክምሕፀንዎም ወይ ከዓ ከም ዝበልናዮ ግዴታታት ክገብሩሎም ተኽእሎ ከም ዘሎ ዝተገልጸ ኮይኑ ብቀዳማይ ሚኒስተር አብይ አሕመድ ኣጽዳቅነት ስልጣኑን ሓደ ዓመት ዝተናውሐ ፕሬዝዳንት ግዝያዊ መምሕዳር ትግራይ ሌተናል ጀነራል ታደሰ ወረደ ኣብቲ ናይ ህወሓትን ኣዘዝ ሰራዊት ህወሓትን ሓበራዊ ኣኼባ ከም ዘይሳተፍ እዩ ዝግለጽ ዘሎ እቲ ህወሓት ሎሚ ዝወሰነ ውሳነ ንትግራይ ናብ ናይ ኩናት መንገዲ ዘምርሕ ይኽብሉን ነባራት ኣባላት ማእከላይ ኮሚቴ እቲ ውድብ ስክፍቶኦም ገሊጾም ኣለዉ ውሳነ ህወሓት ንዶክተር ደብረጽዮን ብቐጥታ ፕሬዝዳንት ክገብር ድዩ ወይስ ምትዕርራይ ክገብር ግን ንጹር ሓበሬታ ይተረኽበን ዘሎ እንተኾነ ግን ከምቲ ኣቐዲምና ዝገለጽናዮ ሓቅነቱ ክሳብ ክንደይ ምዃኑ ዘይረጋገጽ ሓቅነቱ ዘጠራጥር ክንሱ ከምቲ ኣቐዲምና ዝገለጽናዮ ደብረጽዮን ዝመርሓ መጋበርያ ሻዕብያ ዝኾነት ህወሓት ንደብረጽዮን ክትኣልዮ ዝብል ጽንጽንታታት ይስማዕ እዩ ነዛ ኩላ ዝመርሓ ዘሎ ነዛ ኩላ ዕግርግር ዘተኣናግዳ ዘሎ እዚ ኣብ ኣሜሪካ ዝነብር ምርኮኛ ወዲ 9 ዓመት ኣቦይ ስብሓት ማለት እዩ ስለዚ ታ ህወሓት ካብ 15 ጥሪ ዝሓለፈ ዓመት ጀሚሩ ድላዩ ክገብራ ዝጸንሐ ዓጽመ ስጉእ ጥራይ ከኣኻ ክበላ ዝጸንሐ ኣቦይ ስብሓት ሎሚ ሓደ ዝተረፉለዉ ንዕኦም ኣጽርዩ ናብቲ መሓዙእ ዝኾነ ሻዕብያ ዝደልዮ ናይ ኩናት ምንቅስቃሳት ወይ ተበግሶ ወይ ከዓ ምእታው ናብኡ ንምኻድ ናይዛ ኩላ ገባርን ሓዳግን ኩላ ነገር ዝገብር ዘሎ ወዲ 9 ዓመት ኣብ ኣሜሪካ ኮይኑ ምርኮኛ ኣቦይ ስብሓት እዩ ስለዚ ተጋሩ ካብ ኩናት ናብ ኩናት ዕድመ ስልጣን ህወሓት ንምንዋሕ ምእታው ዘይኮነ ሓንሳብን ሓዋሩን ኣብ ፕሪቶሪያ ዝተዛዘመ ውዕል ናይ ሰላም ወይ ከዓ እቲ ምቁራጽ ናይ ኩናት ንሱ ክቅጽል ጥራይ ዘሎ ተጋሩ ክነብሩ ተኮይኑ ተጋሩ ክህልው ተኮይኑ ተጋሩ ካብ ኩናትን ወረ ኩናትን ክወጽእ ተኮይኖም እዚ እዩ ክትግበር ዘሎ እምበር ዝናይ ኣክሱም ናይ ትማሊ
ውዒሉ ሓዲሩ ዘሎ በቃ ንወድ ወረደ ኣሲርካ መፈንቀለ መንግስቲ ጌርካ ንሕና ኢና ህወሓት ኣብ ትግራይ ብዘይካና የለን ምሳና ክዳራደር ዝደለ ንትግራይ ክረክብ ዝደለ ምሳና ይዳራደር ብዛዕባ ትግራይ ዝመክር ምሳና ይላዘብ ንሕና ኢና ፈጠርትን ገበርትን ዋናታትን ናይ ትግራይ ኢላ ህወሓት ወሲና ነዚኣ ኣይንቕበልን ዝብል ከዓ ክንፋለው መይና ዝብል ትእዛዛት ኣውፅያ ነቲ ኩናት ዝመርሕዎን ዘካይድዎን ትእዛዛት ናይ ኩናት ዝቕበሉን ከዓ ያላ ሕጂ ጥበሉ ኢላ ትእዛዝ ሂባቶም ኣብ መንገዲ ኣለው ባህላውያን ጀነራላት ህወሓት ማለት ንኣክሱም ክኸዱ ስለዚ እዝታት እዩ ዘሎ ክቡራት ተኸታተልቲ ልደት ቲቪ ኩነታት ናይ ትግራይ ትማሊ ኣብ ኣክሱም ዝጀመረ ናብ ሓደገኛ ዝእቱ ውሳኔታት ሒዙ ዳርጋ ኣብ ጫፍ በፂሕሎ ማለት እዩ ትግራይ ሰላም ይፍጠረላ ህዝቢ ትግራይ ሰላም ይፍጠረሉ ሰላም ንህዝቢ ኤርትራ ንህዝቢ ትግራይ ንህዝቢ ኢትዮጵያ ንመላእ ህዝቢ ዓለም ክሳብ መወዳእታ መደበይ ምሳይ ስለ ፀናሕኩም ኣመስጊነ ሰላም